ተስፋ ዝተጸበኽዎ መልሲ እንተዘይሃቡ፣ ኣነ ግን ክብል ይከኣል። ዘይከኣል የለን ብኣምላኽ፣ ዘይከኣል የለን፣ ዘይከኣል የለን ብኣምላኽ፣ ዘይከኣል፣ ዘይከኣል የለን ብኣምላኽ፣ ዘይከኣል የለን፣ ዘይከኣል የለን ብኣምላኽ፣ ዘይከኣል የለን፣ ዘይከኣል የለን፣ ዘይከኣል የለን፣ ዘይከኣል የለን። ኣብ ሓንቲ ከተማ ሓንቲ ሰበኻ ማሕበር ክትህሉ፣ ኣብ ብዙሕ ከተማታት ዘለዎ ወረዳ ድማ ብዙሓት ማሕበራት ክህልዋ፣ እቲ ኣብ መጽሓፍ ቅዱስ ዘሎ ግበርዎ ተባሂሉ ዝተነግረና ትእዛዝ ዘይኮነስ፣ እቶም ቀዳሞት ነታ ማሕበር ዝጀመርዋ ዝነብርዎ ዝነበሩ እተነግረ፣ እተዘንተወ ፓተርን ርኢና ኣሎና። እግዚኣብሔር ኣምላኽ ይመስገን። ሕጂ ካብቲ ትማሊ ዘቖምናዮ ክንቅጽል ማለት እዩ። ትማሊ እታ ማሕበር ኤጲስቆጶሳት፣ ዲያቆናት፣ ቅዱሳን ዝብል ቅርጺ ወይ መዋቕር ዘለዋ ከም ዝኾነት ኣብ ምሉእ ሓድሽ ኪዳን ክንርእዮ ከለና፣ እቲ ስትራክቸራ ነዚ ከም ዝኾነ ርኢና ኣሎና ማለት እዩ። ስለዚ ኣሰሮም እንተሰዓብና ሰናይ ንገብር፣ ጽዋዓና ናብ ሰማይ እዩ። ንሓጺር ግዜ ኣብዚ ምድሪ እዚ ተራኢና ክንገድፎ ኣይኮነን። ኣብ ሰማይ ክሳዕ ንበጽሕ፣ ገጽ ጐይታ ክሳዕ ንርኢ፣ ከምቲ ንስጢፋኖስ ብዳርባ እምኒ ክቕተል ከሎ የሱስ ክርስቶስ ካብቲ ኮፍ ኢልዎ ዝነበረ ደው ኢሉ ክቕበሎ፣ ነቲ እሙን ባርዩ ናብቲ ናይ ኣቦኻ ክብሪ እንኳዕ ደሓን መጻእካ ንኽብሎ ከም ዝተንስኤ ኣብ ግብረ ሃዋርያት ምዕራፍ 7 ተነጊሩና ከም ዘሎ፣ ኣማውታና ኣማውታ ጻድቃን ክኸውን፣ ኣወዳድኣና ጽቡቕ ክቡር ክኸውን፣ ሞት ጻድቃን ኣብ ቅድሚ ኣምላኽ ክቡራት እየን። ስለዚ ጉያይ ወዲኤ ክንብል፣ ነታ እምነት ሓልየያ እየ ክንብል፣ ሰናይ ገድሊ ተጋዲለ እየ ክንብል፣ ከም ጳውሎስ ከም ክርስቶስ ተፈጸመ ክንብል፣ ክንመውት ከሎና ብትብዓት ኣኽሊል ጽድቂ ተነቢሩለይ ኣሎ ዝብል፣ ኣብ ውሽጠይ ዝነቕፈንን ሕርኽርኽ ዝብለንን ዋላ ሓንቲ ነገር የልቦን። ክገብሮ ዝግብኣኒ ገይረ፣ ክጎዮ ዝግብኣኒ እውን ጎየ እየ ዝብል ዓይነት፣ ከምቲ ሃዋርያ ጳውሎስ ብዛዕባ ርእሱ ክዛረብ ከሎ፣ ኣነ ብዛዕባይ ዝፈልጦ ነገር የብለይን ኢሉ፣ ወይ ከኣ ዝነቕፈኒ ነገር የለን ማለት እዩ። ቀዳማይ ቆሮንጦስ ምዕራፍ 4። ከምኡ ዝብል ዓይነት ህይወት ሒዝና ክንነብር፣ እቲ ፍቓድ እግዚኣብሔር ኣምላኽ ኣብ ሰማይ ክሳዕ እንበጽሕ ከምኡ እዩ። እግዚኣብሔር ኣምላኽ ይመስገን። ዕብራውያን ምዕራፍ 3 ቁጽሪ 1 ኣንቢብና፣ 1ን 2ን ጸሊና ናብቲ ትምህርትና ክንከይድ ኢና። ስለዚ ኸኣ ኣቱም ካብቲ ሰማያዊ ጽውዓ ግደ ዘለኩም ቅዱሳን ኣሕዋተይ፣ ከምቲ ሙሴ ድማ ኣብ ኩላ ቤቱ እሙን ዝነበረ፣ ናብቲ ዝሸሞ እሙን ዝኾነ የሱስ፣ ናይ ምእማንና ሃዋርያን ሊቀ ካህናትን ኣቕልቡ። ሓጺር ጸሎት ክንጽሊ ኢና። ወእግዚኣብሔር ኣምላኽና፣ ነመስግነካ ኣሎና ስለቲ ዝሃብካና ሰማያዊ ጽውዓ፣ ስለዚ ክቡር ዕድል እዚ ነመስግነካ። ወጎይታ፣ ኣብ ቅድሜኻ ስለ ዘቋጸርካና፣ ኣብ ዓይንኻ ድማ ቅቡላት ኮይንና ክንረአስ መጎስ ስለ ዝረኸብና፣ ናብዚ ሰማያዊ ጽዋዓ እዚ ተኻፈልቲ ክንከውን ድምጽኻ ስለ ዘስማዕካና፣ ስለ ዝጸዋዕካና፣ ካብ ጸልማት ናብ ብርሃን ስለ ዘውጻእካና፣ ካብ ምንጋጋ ሰይጣን ኣውጺእካና፣ ካብ ስልጣን ጸልማት ሓራ ኣውጺእኻና፣ ነቲ ማእሰርና በቲኽካዮ፣ ነቲ መቑሕና ሴርካዮ፣ ነቲ ርዑትና እውን ካባና ኣውሪድካዮ ኢኻ እሞ፣ እቲ ወዲ ሓራ እንተውጻእኩምሲ፣ ብርግጽ ውጻት ሓራ ኢኹም ተባሂሉ ብቃልካ ከም ዝተጻሕፈ፣ ነዚ ጽዋዓ እዚ ዝበቅዕ ናብራ ምእንቲ ክንነብርሲ፣ ካብ ባርነት ሓጢኣትን ሰይጣንን ሓራ ስለ ዘውጻእኻና ነመስግነካ ኣሎና። ሕጂ ከም ሓራ ዝወጹ ህዝቢ፣ ንፍቓድካ እምበር ንፍቓድ ካልእ ዘይግዝኡ ህዝቢ ኮይንና ክንነብርሲ፣ ወእግዚኣብሔር፣ ሓሳባትና ኣብ ቅድሜኻ ስሙር ክኸውን፣ ምኽርታት ልብናን ሃቐናታትናን ቅቡል ክኸውን፣ ነፍሲ ወከፍ መዓልቲ እንወስዶ ስጉምትታት ናብቲ ሰማያዊ ጽዋዓና እናወሰኽና፣ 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 ኣብ ድሕሬና ዘሎ ኩሉ እናረሳዕና፣ ናብቲ ኣብ ቅድሜና ዘሎ እናተመጣጠርና፣ ናብቲ ሕንጹጽ ዕላማ ናይ ላዕሊ ጽዋዓ ክንጎዪ፣ ወእግዚኣብሔር ኣቦ ቃልካን መንፈስካን ንኹልንትናና ክገዝኦ ንጽሊ። ደገ ቃልካ ክፈተልናን መሃረናን፣ ገበርቲ ቃል ክንከውን ጸዓት ሃበና። ብስም የሱስ ክርስቶስ ኣሜን። እግዚኣብሔር ኣምላኽ ይመስገን። ቃል እግዚኣብሔር ኣምላኽ ክነግረና ከሎ፣ ተጸዊዕና ኢና፣ ናብ ሰማይ ኢና ተጸዊዕና ይብለና። ስለዚ ኣብኡ ክንራኸብ ሓደራ። ኩላትና ንእከብ ኣሎና። እቲ ናይ መወዳእታ ጉዕዞና ኣብኡ ክንበጽሕ እዩ፣ ኣብ ቅድሚ ጎይታ ክንርከብ። ኣጀማምራና ጽቡቕ ከም ዝኾነ ኣወዳድኣና ጽቡቕ ክኸውን። ዝጀመሩ ብዙሓት እዮም፣ ዝወድኡ ግና ብዙሓት ኣይኮኑን። ጀመርቲ ጥራሕ ዘይኮነስ ወዳእቲ ክንከውን ናብ ሰማይ ኢና ተጸዊዕና። ስለዚ እቲ እንገብሮ ዘበለ ኩሉ እዚ እናጠመትና ክንገብሮ፣ ኣብቲ ጉዕዞና መሐንኮሊ ዝኸውን፣ መዐንቀፊ ዝኸውን ከይነንብር፣ እቲ እግዚኣብሔር ኣምላኽ ኣባና ዝደልዮ ምውሳኽ፣ ምዕባይ፣ ዝዓግት ነገር ኣባና ከይርከብ፣ ንኹሉ እናቕናዕና ክንከይድ ዝገብረና ድማ ቃል እግዚኣብሔር እዩ። እግዚኣብሔር ኣምላኽ ይመስገን። ኣብ ፊልጲ ምዕራፍ 3 ቁጽሪ 10 ክሳዕ 14 ዘሎ፣ ብዝኾነ ኮይኑ ናብ ትንሳኤ ምዉታት እንተኣርከብኩ ኢለ ብሞቱ እናመሰልክዎ ንእኡን ሓይሊ ትንሳኤኡን ሕብረት መከራኡን ምእንቲ ክፈልጥ ኩሉ ከም ወጽዓ እቖጽሮ ኣለኹ። ኣነ ነቲ ንኡ ክኸውን ብክርስቶስ የሱስ እተረኸብኩ ምእንቲ ክረኽቦ ንቕድሚት እደፍእ ኣለኹ እምበር፣ ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን። ሃዋርያ ጳውሎስ 30ን ገለን ዓመት ድሕሪ ምስባኹ እዩ እዚ ኢሉ። ስለዚ ክንረኽቦ ተባሂልና ዝተረኸብና፣ ክንረኽቦ ዘሎና ኣሎ፣ ገና ኣይረኸብናዮን ኣሎና። ክንበጽሖ ተባሂልና ናብኡ ተጸዊዕና ዘለና ዘይበጻሕናዮ ነገር ኣሎ። ሙሉኣት ክንከውን፣ ፍጹማት ክንከውን ተጸዊዕና፣ ገና ሙሉኣትን ፍጹማትን ኣይኮናን። ንስራሕ ኢና ዘሎና። ብቐጻሊ ከምኡ እንተዘይከይድና ድማ ከም ዘይተገልበጠ ቅጫ ኢና ንኸውን። በቲ ሓደ ጎንና ዝበሰለ፣ በቲ ሓደ ወገንና ድማ ዝበሓቖ ዓይነት ንኸውን ማለት እዩ። ስለዚ ብጉዕዞ ኢና ዘለና። ቀጺሉ ክዛረብ ከሎ፣ ኣሕዋተየ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣሎኒ። ኣብ ድሕረይ ዘሎ እናረሳዕኩ፣ ነቲ ኣብ ቅድመይ ዘሎ እናተመጣጠርኩ፣ ናብቲ ሕንጹጽ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽውዓ ኣምላኽ ብክርስቶስ የሱስ እጎዪ ኣለኹ ኢሉ። ሕንጹጽ ዕላማ ኣሎ። ማለት ከምዚ ኣብ ማራቶን ክጎዩ ከለዉ ኣብ መጨረሻ ክበጽሕዎ ዘለዎም ዓይነት ፊኒሺንግ ማርክ ኣሎ። ጎይና፣ ጎይና፣ ጎይና ክንበጽሖ ዘሎና ናይ መጨረሻ ናትና እቲ ፊኒሺንግ ማርክ ኣሎ፣ ኣብ ሰማይ እዩ ንሱ ድማ ዘሎ። ስለዚ ኣብኡ ክሳዕ ንበጽሕ ኣብ ድሕሬና ዘሎ እናረሳዕና ናብቲ ኣብ ቅድሜና ዘሎ እናተመጣጠርና ብቐጻሊ ንዓብን ንውስኽን ኢና። ናይ ምዕባይ ሸውሃትና እንተ ደኣ ተዓጽዩና ዘይንዓቢ ንኸውን ማለት እዩ። እዚ እናወሰኽና ክንከይድ ድማ ሃዋርያ ጳውሎስ ከመይ ጌርካ ናብኡ ከም ዝብጻሕ ዓይነት ክነግረና ከሎ፣ ኣብ ካልኣይ ቆሮንቶስ መበል 11 ምዕራፍ ቁጽሪ 1 ክሳዕ 3 ዘሎ፣ ገለ ቁሩብ ዕሽነት ክትዕገሱኒ ምደሌኹ፣ እስኪ ተዓገሱኒ ደኣ። ብቕንኢ ኣምላኽ እቐንኣልኩም እየ እሞ፣ ንሕጽይቲ ድንግል ንክርስቶስ ምእንቲ ከቕርበኩም፣ ንሓደ ሰብኣይ ኣሕጽየኩም እየ። ግናኸ ከምቲ ተመን ብጉርሑ ንሄዋን ዘስሓታ፣ ከምኡ እውን ሓሳብኩም ካብቲ ናብ ክርስቶስ ዝኸውን ገርህነትን ንጽህናን ምናልባሽ ከይጠፍእ እፈርህ ኣለኹ። ገርህነት ትብል ቃል ኣብኡ ኣላ። እቲ ገርህነት ተተርጒሙ ዘሎ ቃል ብብርሃን ጸሓይ ምምርማር ዝትርጎም ቃል እዩ። ኣብቲ ቀደም ዘመን እቶም ሰባት ብኣቕሓ መሬት ገይሮም ከም በዓል ዕትሮ፣ ጀበና ዝኣመሰለ ይሰርሑ ነበሩ። እቲ ዝሰርሕዎ ኣቕሓ ነቓዕ እንተ ደኣ ተረኺብዎ፣ ወሓለታት ኮይኖም ነቲ ነቓዕ ዓይነት ብኻልእ ጭቃ ገይሮም፣ ጋሻ ጭቃ ገይሮም ይዓጽውዎ እሞ፣ ከም ዘይፍለጥ፣ ከም ዘይረአ ይገብርዎ። ብሓዊ ድማ ይጸልውዎ እሞ፣ ልክዕ ከምቲ ዝተጠብሰ ዓይነት ኣቕሓ መሬት ከምኡ ከም ዝመስል ይገብርዎ። ደሓር ከምኡ ገይሮም ድማ ናብቲ ዕዳጋ ወሲዶም ይሸጥዎ። ዝኾነ ይኹን ዓዳጊ ልምዲ ዘይብሉ ተኾይኑ ድማ፣ ብደጊኡ ርእይዎ ጽቡቕ እዩ እዚ ኣቕሓ እዚ ኢሉ ዓዲግዎ ይኸይድ። እቶም ልምዲ ዘለዎም ግና፣ ነታ ኣቕሓ መሬት ናብ ብርሃን ጸሓይ ገጾም ከምዚ ገይሮም ብኹሉ ዘሩ ሸነኹ እናዘሩ ይርእይዎ እሞ፣ እቲ ብጋሻ ጭቃ ዝተለጠፈ እቲ ብርሃን ጸሓይ ነቓዕ ከም ዝኾነ የጋልጾ። ብድሕሪኡ እዚ ነቓዕ እዩ ኢሎም ይገድፍዎ፣ ጥዑይ ዘበለ ገዚኦም ይኸዱ ማለት እዩ። ልክዕ ከምኡ ድማ ሕጂ ብብርሃን ሰማይ ተራእዩ፣ ተመርሚሩ፣ ንጹህ፣ ቅኑዕ፣ ሕዋስ ዘይብሉ፣ ንኣምላኽ እምበር ካልእ ኣጀንዳ ዘይብሉ ዓይነት ሓሳብ ክህልወና ሃዋርያ ጳውሎስ ንምንጣቕ ክንጽበን ክርስቶስ ክመጽእ ከሎ ድማ ተቐሪብና ክንጸንሕ ካብቲ ዘድልየና ሓደ ንሱ ከም ዝኾነ ነጊሩና ኣሎ። ንሰብ ቆሮንጦስ እፈርህ ኣለኹ፣ እዚ ከይሰኣን ሰይጣን ወይ ከኣ እቲ ተመን ከየበላሽዎ ኢሉ። ስለዚ ነዚ ገርህነት እዚ ሒዝና ብብርሃን ቃል ኣምላኽ ንህይወትና ለይትን መዓልትን እናረኣናዮ፣ ብቐጻሊ እናወሰኽና እናዓበና ክንከይድ እዩ እቲ ፍቓድ ኣምላኽ። ምሉኣት ኮይንና ብክርስቶስ ንኽንዓቢ ዝገብሩና ነገራት ኣለዉ። ኣብ ቆሎሴ ምዕራፍ 1 ቁጽሪ 28፣ ንሕና ድማ ንኹሉ ሰብ ብክርስቶስ ምሉእ ጌርና ኸነቑሞ፣ ብጥበብ ዘበለ ንኹሉ ሰብ እናመዓድና፣ ንኹሉ ሰብ እውን እናመሃርና ንነግር ኣሎና ኢልና። ኣብዚ ናይ ትግርኛና ንጹር ኣይገበረልናን። ምምዓድ፣ ምምሃር፣ ምንጋር ወይ ከኣ ምስባኽ ዝበሃሉ ሰለስተ ዝተፈላለዩ ዓይነት ኣገላግላ ኣገልግሎት ናይ ቃል ኣምላኽ ከም ዘለዉ ኣብዚ ነጊሩና ኣሎ። ስለዚ ትምህርቲ ርእሱ ዝኸኣለ እዩ። ምምዓድ ዝበሃል ኣሎ፣ ኣገልግሎት ናይ ቃል ኣምላኽ። ምስባኽ ዝበሃል ኣሎ። ስለዚ ኩሉ ግዜ ንስበኽ ጥራሕ እንተ ደኣ ኮይንና ምሉኣት ኣይንኸውን ኢና። ኩሉ ግዜ ንመዓድ ጥራሕ እንተ ደኣ ኮይንና ምሉኣት ኣይንኸውን ኢና። ኩሉ ግዜ ንመሃር ጥራሕ እንተ ኮይንና ምሉኣት ኣይንኸውን ኢና። ብኹሉ ዓይነት መገዲ ንቓል ኣምላኽ ክንመሃሮ ይግባእ። እዚ ክንገብር ከሎና እናወሰኽና፣ እናወሰኽና፣ እናወሰኽና ንኸይድ። ኣብ ካልኣይ ጢሞቴዎስ 4ይ ምዕራፍ ቁጽሪ 1 ክሳዕ 4 ብሓንሳእ እዮም ዘለዉ። ኣእዛኖም ኣሳሒዎም ደኣ ብትምኒት ርእሶም መምሃራን ክእክቡ እምበር ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ። ሽዑ ኣእዛኖም ካብ ሓቂ ክመልሱ ናብ ጽውጽዋያት እውን ክምለሱ እዮም እሞ ብኹሉ ዓቕልን ብምህሮን እቲ ቃል ክትሰብኽ ብግዚኡን ብዘይግዚኡን ከተስምዕ፣ ክትገንሕ፣ ክትቀጽዕ፣ ክትምዕድ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምዉታንን ክፈርድ ዘለዎ ክርስቶስ የሱስን በቲ ምግላጹን መንግስቱን እማሕጽነካ ኣለኹ። ቃል ኣምላኽ ብምስባኽ ይንገር፣ ብምምሃር ይንገር፣ ብምግናሕ ይንገር፣ ብምግሳጽ ይንገር፣ ብምቕጻዕ ይንገር። ስለዚ እቲ ቃል ኣምላኽ ብሓደ ዓይነት መገዲ ኣይኮነን ዝንገር። ኣብ ቃል ኣምላኽ ከይድና ክንርኢ ከለና ብውሕዱ 21 መገድታት ቃል ኣምላኽ ዝንገረሎም ንረክብ ኢና ማለት እዩ። ከምዚ ሕጂ ዓተር ክንበልዕ ከሎና ቅጫ ዓተር ንበልዕ፣ ምጎ ንበልዕ፣ ቆሎ ዓተር ንበልዕ፣ ሽሮ ንበልዕ፣ ካልእ እውን ንገብሮ ንኸውን ምናልባሽ ማለት እዩ። ሓንቲ እያ እታ ዓተር ማለት እዩ። ብኹሉ ዓይነት መገዲ ክንገርና ክንምገቦ ከለና ኣብቲ ህይወትና ዝገብሮ ነገር ኣለዎ ማለት እዩ። ሕጂ ቅጫ ዓተር እንተ ደኣ በሊዕና እቲ ናይ ላዕሊ ቅራፉ ይኸይድ ማለት እዩ። ምስቲ ቅራፉ እንተ ደኣ በሊዕናዮ ግና ፋይበር ስለ ዘለዎ እቲ መዓንጣና ንዕኡ ክጸሙቕ ክብል ይሰርሕ እሞ ከምዚ ማስል ከም ዝደቨሎፕ ከም ንገብር እቲ መዓንጣና ድማ ማስላት ክህልዎ ይገብሮ ማለት እዩ። ስለዚ ዘምጽኦ ጠቕሚ ኣለዎ። ንቓል ኣምላኽ ድማ ብምስባኽ፣ ብምምሃር፣ ብምምዓድ፣ ብምግሳጽ፣ ብምግናሕ፣ ብምቕጻዕ ወዘተረፈ ዓይነት ክንሰምዖ ከለና በቲ ዘይቀንዐ ህይወትና በቲ ይቐንዕ፣ በቲ ዘይቀንዐ በቲ ይቐንዕ፣ በቲ ዘይቀንዐ በቲ ይቐንዕ፣ ኣብ መጨረሽኡ ድማ ንቐንዕ ማለት እዩ። እግዚኣብሔር ኣምላኽ መስገን እናወሰኽና ንኸይድ። ስለዚ ንመሃር ኢና ዘሎና። ኣብ ግዜ ምስባኽ ኣይኮናን ዘሎና፣ ኣብ ግዜ ምምሃር ኢና ዘሎና። ቀስ ኢልና ድማ ንኸይድ ኣሎና። እግዚኣብሔር ኣምላኽ መስገን። ስለዚ እቲ ሳልሳይ ዓይነት ካብቶም ሽዱሽተ ክንሪኦም ኣሎና ዝበልናዮም ብዙሕ ቁጽሪ መሪሕነት ሰበኻ ማሕበር ኣብ ሓድሽ ኪዳን ከይድና ክንርኢ ከለና ንሓንቲ ሰበኻ ማሕበር ሓደ ሰብ ክመርሓ ፍጹም ኣብ ሓደ ቦታ እውን ኣይንረክብን ኢና። ነታ ማሕበር ክርስቶስ ዝመርሕዋ ካብ ሓደ ንላዕሊ ከም ዝኾኑ ኣብ ቃል ኣምላኽ ንረክብ። የሱስ ክርስቶስ ነቶም ሃዋርያት እኳ ክልእኮም ከሎ በብኽልተ ገይሩ እዩ ልኢኽዎም። እቶም ሃዋርያት ክንቀሳቐሱ ከለዉ በዓል ጳውሎስ ክልተ ወይ ከዓ ካብ ክልተ ንላዕሊ እዮም። ሃዋርያ ጳውሎስ ካብ 20 ንላዕሊ ዝኾኑ መንእሰያት ምስኡ ነይሮም። ቲቶስ ሓደ ካብኣቶም እዩ። ጢሞቴዎስ ሓደ ካብኣቶም እዩ። ሉቃስ እቲ ሓኪም ሓደ ካብኣቶም እዩ። ሲላስ ሓደ ካብኣቶም እዩ። ምስኡ ዘሰልፉ ዘሰንይዎ በዝን በትን ድማ ዝኸዱ ኣለዉ። ንገዛእ ርእሱ እቲ ህይወትካ ኣካውንተብል ምእንቲ ክኸውንሲ ሰብ ምሳኻ ክኸይድ የድልየካ እዩ። ኣበየናይ ግዜ እንታይ ከም ትኸውን ኣይትፈልጥን ኢኻ። ነዚ ኣብ ሓጢኣት ዝወደቐ ሰብ እዚ ክንኣምኖ ይንኽእል ኢና። ኣይኣምኖን እየ ኣነ ነዚ ንርእሰይ። ኣካውንተብል ዝገብረኒ ሰብ ምሳይ ክኸይድ ደሊ እየ። ኣበየናይ ግዜ ከም ኣራዊት ከም ዝኸውን ኣይፈልጥን እየ። ክወድቕ እየ እናበለ ዝወደቐ ኣማኒ የልቦን። ስለዚ ነዛ ኣብ ሓጢኣት ዝወደቐ ባህሪና እዚ ቸክ ኤንድ ባላንስ ዘይብሉ ገርና ዝኾነ ይኹን ሕድሪ ክንህቦ ፈጽሞ ኣይከኣልን እዩ። እንተሂብናዮ ግና ናብ ጥፍኣት ዝወስድ ረስፒ እዩ። ስለዚ እቲ ኣብ ቃል ኣምላኽ ዘሎ ቀስ ኢልና እናረኣናዮ ምእንቲ ክንከይድ፣ እቲ ቅኑዕ መርኣያ ወይ ከዓ ፓተርን መዋቕር ምምሕዳርን ሰበኻ ማሕበር ከነስተውዕል ዝሕግዘና እቲ ሳልሳይ ነጥቢ፣ ኣብ ሓድሽ ኪዳን ብዙሕ ቁጽሪ መሪሕነት ሰበኻ ማሕበር ከም ዘሎ ከነስተውዕሎ እንተኽኢልና እዩ። እግዚኣብሔር ኣምላኽ ይመስገን። ስለዚ ትማሊ ርኢና ኣሎና፣ ቅድሚኡ እውን ርኢና ኣሎና። ኣብ ሓደ ከተማ ሓንቲ ማሕበር ትኹን ኢልና፣ ብድሕሪኡ ድማ ኤጲስቆጶሳት፣ ዲያቆናት፣ ቅዱሳን ኢልና። ስለዚ እቶም ዲያቆናት እውን ሓደ ክኸውን የብሉን፣ እቶም ኤጲስቆጶሳት እውን ሓደ ክኸውን የብሉን ኢና ንብል ዘለና። ካብ ሓደ ንላዕሊ ክኸውን ኣለዎ። እቲ ኣብ መጽሓፍ ቅዱስ እንረኽቦ ንሱ እዩ። እግዚኣብሔር ኣምላኽ ይመስገን። እታ ማሕበር ናይ ኢየሩሳሌም እንተ ደኣ ርኢናያ፣ ብኸመይ ዓይነት መገዲ ኣገልግሎት ከም ዝጀመረት ቀስ ኢልና እናረኣናያ ክንከይድ ንኽእል ኢና። ናብኡ ንኽንከይድ ግን እታ መበገሲት ክንወስድ እስከ ማሕበር ኢየሩሳሌም ንርኣያ። ብመጀመርታ ማሕበር ኢየሩሳሌም ክትጅመር ከላ፣ ኣብ ግብሪ ሃዋርያት ምዕራፍ 1 ቁጽሪ 15፣ 120 ሰብ ኮይኖም ኣብ ቤት ማርያም ኣደ ማሪቆስ፣ ዮሃንስ ማሪቆስ ተኣኪቦም ከም ዝነበሩ ኢና ንረኽቦም። ብዝኾነ ይኹን ኣምላኽ ዕድል ሂብኩም እንተ ደኣ ናብ ምድሪ እስራኤል ከይድኩም ረኣይዋ፣ እታ ተኣኪቦምላ ዝነበሩ ቦታ ኣላ። ስለዚ ኣብኣ ተኣኪቦም ከለዉ፣ ካብታ ናብ ኢየሩሳሌም፣ ናብታ ከረን ጽዮን ንእሽቶ እያ። ኢየሩሳሌምን ከረን ጽዮን ክበሃል ከሎስ ከምዚ ዓቢ ጎቦ ዓይነት ይመሲሉኒ። ስለዚ ጎቦ ከም ዝኾነ እውን ብዙሕ ኣይትፍለጠካን እያ። ከረን ጽዮን ኣብ ውሽጢ እታ ከተማ ዘላ ከተማ ቁሩብ ብርኽ ዝበለት እያ። ሳምቡእካ እውን ኣይተተንፍሰካን እያ ክትድይባ ከለኻ። ንላዕሊ ገጽካ ትድይብ ከም ዘለኻ ይስምዓካን እዩ፣ ግን ኣብ ውሽጢ እታ ከተማ ብርኽ ዝበለት ቦታ እያ። ስለዚ እታ ቦታ ኣብኡ ኣላ ማለት እዩ። ኣብኡ ተኣኪቦም ከለዉ፣ እቲ በዓላት 50 ምስ ኣኸለ መንፈስ ቅዱስ ወሪዱ። መንፈስ ቅዱስ ምስ ወረደ፣ ካብ ኩሉ ዓሌታት ህዝቢ ተበቲኖም ዝነበሩ ኣይሁዳውያንን እምነት ኣይሁድ እተቐበሉ ኣህዛብን በዓላት 50 ከብዕሉ ኢሎም ናብ የሩሳሌም መጺኦም ስለ ዝነበሩ፣ እቲ ምውራድ መንፈስ ቅዱስ ኣብ ልዕሊ እታ ከተማ ከም ዝነድድ ሓዊ ኮነ። ማይቲ ዊንድ ዝብል ናይ ኢንዶኔዥያ ሪቫይቫል መጽሓፍ ዘንብብ ኣለኩም? ኦኬ። ኣብ ልዕሊ እቲ ቦታ፣ ኣብ ልዕሊ እቲ ህንጻ ሓዊ ነዲዱ። ሓዊ ነዲዱ ተባሂሉ፣ እቶም መጥፋእቲ ሓዊ መኻይኖም ሒዞም መጺኦም። ብላዕሊ ማይ ተበሉስ ዘይጠፍእ ናብቲ ውሽጢ ተኣተው። ገሊኦም ብገለ ቋንቋ ዝዛረቡ፣ ገሊኦም ብገለ ቋንቋ ዝዛረቡ፣ ገሊኦም ብገለ ቋንቋ ዝዛረቡ፣ ዘደንቕ ዓይነት ሪቫይቫል ኮይኑ፣ ግን ኣተሓሕዛ ስለ ዘይከኣሉሉ ነዊሕ ኣይጸንሐን። ንሕና ኣብ ሱዳን ከሎና ክልተ ግዜ ዘገርም ዓይነት ሪቫይቫል ኤክስፐሪየንስ ጌርና። እቲ ቀዳማይ ግዜ ኣብ 85፣ 86 ኣብ ዝነበረሉ፣ ካብ 84 ኣትሒዙ ክኸውን ከሎ ኣይፈለጥናዮን። ንትንቢት ከመይ ጌርካ ከም ትምርምሮ ኣይፈለጥናዮን። ኣብ መንጎ ሓቀኛ ትንቢትን ትንቢት ሓሶትን ከመይ ጌርካ ከም ዝፍለጥ ኣይፈለጥናዮን። መን እንታይ ይብል ከም ዘሎ ሕውስውስ ኢሉና። ክሃንጸና ክጠቕመና ኢሉ ዝመጸ ድማ እቲ ዘድሊ ዓይነት ጥቕሚ ካብኡ ኣይተጠቐምናን። ብዙሕ ነገር ኮይኑ። ክብሪ ኣምላኽ ክወርድ ከሎ ርኢናዮ። ልክዕ ከምቲ ቤተ መቕደስ ናይ ሰሎሞን ክወርድ ከሎ ርኢናዮ። ግን ክንሕዞ ኣይከኣልናን። ድሕሪ 10 ዓመት 93 መወዳእታ ካልኣይ ግዜ መጺኡ። ሽዑ እውን ክንሕዞ ኣይከኣልናን። ሕጂ እውን በሲልና ምዃንናን ዘይምዃንናን እንድዒ። ከምኡ ዓይነት ኣምላኽ ኣሚን እንተ ዝፍንወልናስ፣ ክንደየናይ መበላሸናዮ፣ ክንደየናይ እውን ብቕኑዕ መገዲ ንዝመጽእ ዘሎ ወለዶ ንበረኸት ክኸውን መመሓላለፈልናዮ እንድዒ። ስለዚ ናይቶም ኢንዶኔዥያ ኣይከኣሉን፣ ኣይሓዝዎን፣ ቀልጢፉ ጠፊኡ። ሕጂ ኣብ ታሪኽ ጥራሕ ዝረአ ወይ ዝንገር ኮይኑ ኣሎ ማለት እዩ። ልክዕ ከምኡ ኣብ በቲ በዓላት 50 መንፈስ ኣምላኽ ስለ ዝወረደ፣ ኣብታ ከተማ ዝነበሩ ሰባት ድማ ብምልኦም ናብኡ እናጎየዩ መጺኦም፣ ጴጥሮስ ምስ ሰበኸ፣ ካብቶም ዝተኣከቡ ዝሰምዕዎ 3000 ነፍሳት ናብታ ማሕበር ተወሲኾም። ብድሕሪኡ ቀስ እናበለ ክንሪኦ ከለና ዲያቆናት ወሲኾም፣ ስለዚ እቶም ሃዋርያት እዮም ክመርሕዎም ጸኒሖም። ብድሕሪኡ ኸኣ እናረኣናዮ ክንከይድ ከለና ሽማግለታት ወሲኾም ማለት እዩ። ሕጂ ኣብ ግብረ ሃዋርያት ምዕራፍ 11 ቁጽሪ 27 ክሳዕ 30 ዘሎ፣ እቲ ኣብ ኣንጾኪያ ዝነበረት ማሕበር ነቶም ኣብ የሩሳሌም ዝነበሩ ቅዱሳን ሓገዝ ገንዘብ ምስ ሰደድሎም፣ ሃዋርያት ኣይኮኑን ተቐቢሎሞም። መን ተቐቢሎሞም እዩ ዝብለና ቃል ኣምላኽ? ስለዚ ነታ ናይ የሩሳሌም ማሕበር ካብቶም ሃዋርያት እቶም ሽማግለታት ተባሂሎም ዘለዉ ነቲ መሪሕነት ተቐቢሎምዎ ኣለዉ ኣብቲ እዋን እቲ ማለት እዩ። እቶም ሃዋርያት ናብቲ ናይ ምንቅስቓስ ኣገልግሎቶም ናብ ካልእ ቦታ ክኸዱ ቀጺሎም ኣለዉ። ንሳቶም ከኣ እቶም ሽማግለታት ናብኡ ከም ዝነበሩ ቃል ኣምላኽ ይነግረና። ብድሕሪኡ ኣብ ግብረ ሃዋርያት ምዕራፍ 15 እቲ ቀዳማይ ጉባኤ ናይታ ማሕበር ብምኽንያት እቲ ትምህርቲ ብኸመይ ሰብ ዝድሕን ንዝብል ዓይነት በዓል ጳውሎስ ወንጌል እናሰበኹ ምስ ከዱ፣ ነቶም ኣሕዛብ ነቲ ንሳቶም ዝሰበኽዎ ብወንጌል ኣሚንካ ምድሓንን ምጽዳቕን ዘፍርሱ ካልኦት መምሃራን ድማ ካብ ኣይሁድ ከይዶም ሃዊኾምዎም። ኣብ ግብረ ሃዋርያት ምዕራፍ 15 ቁጽሪ 1 ጀሚሩ ክነግረና ከሎ፣ ካብ ይሁዳ ዝወረዱ ሓያሎ ድማ ነቶም ኣሕዋት፣ ከም ስርዓት ሙሴ እንተ ዘይተገዘርኩምሲ ክትድሕኑ ኣይኮነልኩምን ኢሎም መሃርዎም። በዓል ጳውሎስ፣ እመኑ እሞ ክትድሕኑ ኢኹም ኢሎም ከይዶም ምሂሮም። ንሳቶም ግና እንታይ ኢሎሞም ማለት፣ ኣብ ርእሲ እቲ እምነት ተገዘሩ ክትድሕኑ ኢሎምዎም። ብምኽንያት እዚ ድማ እታ ኣብ ዓለም ዝነበረት ማሕበር ብምልእታ ተናዒባ ማለት እዩ። ስለ እተናዕበት ነዚ ኣርባዕተ ነጥቢ ክገብርሉ፣ ትምህርቲ ናይ ሃዋርያት እንታይ ከም ዝኾነ ድማ ብሓደ ሓሳብ ሰሚሮም ክኸዱ እሞ፣ እዚ እቲ ትምህርትና ክብሉ በዓል ጳውሎስ ናብ የሩሳሌም መጺኦም። እቶም ኣብ የሩሳሌም ዝነበሩ ሃዋርያት ኮነ እቶም ሽማግለታት ድማ ተኣኪቦም ብዛዕባ እቲ ትምህርቲ ተዘራረቡ። ነዊሕ ክርክር ኮይኑ፣ ድሕሪ ነዊሕ ክርክር ጴጥሮስ ንኣህዛብ ወንጌል ክሰብኽ ኣምላኽ ካባኻትኩም ንዓይ እዩ ሓርዩኒ ኢልዎም። ከምኡ ዝኣመሰለ ተባዕ ሰብ ክትረክብ ከለኻ ጽቡቕ እዩ ማለት እዩ። ኣይኣመነኩምን፣ ንዓኻትኩም ኣይኮነን ሓሪኩም፣ ንዓይ ሓሪኒ። ሕጂ ስቕ በሉ ንስኻትኩም። ምስ ከድኩ ክሰብኽ ከለኹ፣ ኣብ መንጎኦምን ኣብ መንጎናን ኣምላኽ ፍልልይ ኣይገበረን። ከምታ ዝለኣኸኒ፣ ከምታ ዘለዋ ከለዉ ኣምላኽ ናባና ንመንፈስ ቅዱስ ከም ዘውረዶ፣ መንፈስ ኣምላኽ ድማ ኣባታቶም ወረደ። ኣምላኽ ኣብ መንጎይን ኣብ መንጎኦምን ኣፈላላይ ኣይገበረን። መን ኢኹም እሞ ደኣ ንስኻትኩም ንኣምላኽ ክትዓግትዎ? እቲ ቸርማን ናይቲ ጉባኤ ግን ዳሕራይ ክንሪኦ ኢና፣ ያዕቆብ እዩ ነይሩ። ብድሕሪኡ ሓውና ጴጥሮስ ከም ዝበሎ ኢሉ መዕጸዊ ገይርሉ፣ ሽማግለ ትብል ኣብ ቁጽሪ 2 ኣላ፣ ኣብ ቁጽሪ 4 ኣላ፣ ኣብ ቁጽሪ 6 ኣላ፣ ኣብ ቁጽሪ 23 ኣሎ። ሽማግለታት እየን ዝብላ ኩላተን። ስለዚ ኣብታ ማሕበር ኢየሩሳሌም ብዙሕ ዝቑጽሮም ከም ዝነበሩ ንርኢ። ግብረ ሃዋርያት ምዕራፍ 16 ቁጽሪ 4ን 5ን፣ ሽዑ ኣብ ዘዝኣተውዋ ከተማ ኸኣ እቲ ሃዋርያትን ሽማግለታትን ኣብ የሩሳሌም ዝሓገግሎም ሕጋጋት ክሕልዉ ኣዘዝዎም። ስለዚ እተን ማሕበር በዚ ኸምዚ ብእምነት ይጸንዓ፣ ቁጽረን ድማ ኣብ ጸጽባሕ ይውስኽ ነበረ። እታ ይጸንዓ ኢልዋ ዘሎ እናደልደላ እናበርትዓ፣ ጥዑይ ትምህርቲ ዘዋቕዕ ዘይብሉ ንጹር ትምህርቲ ክህሉ ከሎ ማሕበራት ይጸንዓ። ቁጽሪ ድማ እናወሰኸ ይኸይድ። ስለዚ እቲ ቃል እግዚኣብሔር ኣምላኽ ሽማግለታት እናበለ እዩ ዝነግረና ኣሎ። ናብ ኩሉ ድማ እቲ ሽማግለታት ዝወሰንዎ ምስቶም ሃዋርያት ኮይኖም ንኹላቶም እናነገርዎም ከም ዝኸዱ እቲ ቃል እግዚኣብሔር ኣምላኽ ይነግረና። ስለዚ ኣብ ማሕበር ኢየሩሳሌም ብዙሕ ዝቑጽሮም ሽማግለታት ከም ዝነበሩ ንርኢ ኣለና። ብሳልሳይ ብዛዕባ እዚ ክንርኢ ከለና ኣብ ግብረ ሃዋርያት ምዕራፍ 21 ቁጽሪ 15 ጳውሎስ እቲ ሳልሳይ ምስዮናዊ ጉዕዝኡ ወዲኡ ናብ ኢየሩሳሌም ኣብ ዝኸደሉ ግዜ እዩ። እዚ ከባቢ 60 ድሕሪ ልደተ ክርስቶስ እዩ ማለት እዩ። ስለዚ ክርስቶስ ብ33 ኣቢሉ ከም ዝተሰቕለ እንተ ደኣ ፈሊጥና፣ ኣብዚ ግዜ እዚ በዓል ጳውሎስ ብውሕዱ ናብ 27 ዓመት ዝኣክል እቲ ወንጌል ክኸይድ ጸኒሑ ኣሎ ማለት እዩ። እቶም ሃዋርያት ክሰብክዎ ጸንሑ። ጳውሎስ ካብኣተን ክንደይ ዓመት ከም ዝሰበኸ ከምዝን ከምትን ክንብል ንኽእል ንኸውን ማለት እዩ። ግን እቲ ክርስትና ካብ ዝጅመር 27 ዓመት ከይዱ ኣሎ ማለት እዩ። ካብ ግብረ ሃዋርያት ምዕራፍ 2 ክሳዕ ኣብዚ ሕጂ ዘሎ ምዕራፍ 21። ስለዚ ከነንብቦ ከለና ሓጺር ግዜ ይመስለና፣ ዕድመ ናይ ገሌኹም እዩ ማለት እዩ። ክንድዚ ዝኣክል ግዜ ምስ ተጓዕዙ ሽዑ እቲ ቃል ኣምላኽ ክነግረና ከሎ ንጳውሎስ ዝተቐበልዎ ሰባት ኣብኡ ንርኢ። መጀመርታ ቁጽሪ 15 ንርኢ። ድሕሪ እዚ ቅነ እዚ ተዳሊና ናብ የሩሳሌም ደየብና። ሓያሎ ደቀ መዛሙርቲ ኸኣ ካብ ቂሳርያ ምሳና መጹ። ናብ ምናሶን በዓል ቆጵሮስ ናይ ቀደም ወደ መዝሙር ክንኣቱ እውን መርሑና። መን ኮን ይኸውን እዚ ሰብኣይ እዚ? ሕልፍ ክብል ከለኹ በቃ ቴምፕት ዲኻ ትኸውን። ምኽንያቱ ኣብቲ ግዜ እቲ ካብ 50,000 ንላዕሊ ኣመንቲ ኣለዉ ኣብቲ ከተማ፣ ክቕበለኩም ዝበቅዕ እዚ ሰብኣይ እዚ እዩ ኢሎም ናብኡ መሪሖሞ። ዓስቡ ኣብ ሰማይ ስቕ ኢሉ ዝተርፍ ከይመስለኩም። እቶም ዝመርሑ ዘለዉሲ ናብ ገዝኦም ንምንታይ ደይወሰድዎም? ኣብቲ ከተማ ብቑዕ መን ከም ዝኾነ ሕተቱ ይብል የሱስ ክርስቶስ። ስለዚ ብቑዕ እዩ ሰብኣይ እዚ ማለት እዩ። ስለዚ እቶም እንታይ እየ ከገልግል ኢልኩም ትብሉ፣ ጽዋዓኹም እንታይ ከም ዝኾነ እንተ ደኣ ፈሊጥኩም፣ ናይ ገሊኦም ሰባት ጽዋዓ ከምኡ እዩ። ኩሎም ኣመንቲ ዝፈልጥዎ፣ ልቢ ናይ ብዙሓት ዘቕስን ከምኡ ዓይነት ኣገልግሎት እውን ኣሎ። ኩሉ እቲ ኣገልግሎት ኣብ መድረኽ ኣይኮነን። እዚ ሰብኣይ እዚ በቲ ጸግኡ ከምኡ ገሩ እንተ ደኣ ኣገልጊሉ፣ ካብቶም ኣብ መድረኽ ነዊሕ ግዜ ዝሰበኹ ዝዓበየ ኣኽሊል ክቕበል ከም ዝኽእል ፍለጡ። ዓስቢ ከከም ጻዕርኻ እዩ እምበር ከከም ዓይነት ኣገልግሎትካ ኣይኮነን። ክንዲ ምንታይ ጻዕሪ ኣእቲኻሉ ነቲ ኣገልግሎት፣ ብኡ መጠን እዩ ዓስቢ ዝምዘን። ክንደይ ግዜ፣ ክንደይ ኢነርጂ፣ ክንደይ ጻዕሪ ሰዊእኻሉ። እታ ኢድካ ንሳ እያ ዓስቢ ኮይና ትመጸካ፣ ብግዝያዊ ሂብካዮ ዘለኣለማዊ ትቕበል። ብድሕሪኡ ግን ክንሪኦ ከለና፣ ቁጽሪ 17፣ ናብ ኢየሩሳሌም ምስ መጻና ኸኣ እቶም ኣሕዋት ብሓጎስ ተቐበሉና። ንጽብሒቱ ጳውሎስ ምሳና ናብ ያዕቆብ በጽሐ። ዳሕራይ ክምለሶ እየ ነዚ ክፍሊ እዚ። ንምንታይ ናብ ያዕቆብ? ዋይ ስሙ ተጠቒሱ ያዕቆብ ኢልና ማለት እዩ። ኩላቶም እቶም ሽማግለታት ከኣ ኣብኡ ተኣከቡ። ስለዚ ናይቶም ሽማግለታት ዋና መራሒ ያዕቆብ ከም ዝኾነ ከተቕልብሉ ግቡእ እዩ። ኣብዚ ዳሕራይ ክንሪኦ ኢና ማለት እዩ። ብዙሕ ቁጽሮም መራሕቲ ኣለዉ። ናቶም መራሒ ሓደ ኣሎ። ካብቲ ሓደ ዳሕራይ ንሪኦ እዩ። እዚ ግን ሽማግለታት ዝብል ንርኢ ኣለና። ብድሕሪኡ ቃል ኣምላኽ ክነግረና ከሎ፣ ሰላም ምስ በሎም ከኣ ብኣገልግሎቱ ኣምላኽ ኣብ ኣህዛብ ዝገበሮ በብሓደ ተር ኣቢሉ ነገሮም። እዚ ምስ ሰምዑ ንኣምላኽ ኣመስጊኖም በልዎ፣ ወሓውና፣ ካብ ኣይሁድ ክንደይ ኣእላፋት ከም ዝኣመኑ ትርኢ ኣሎኻ። ብዙሕ ዝቁጽሮምስ ከመይ ጌርካ ኢኻ ትገብሮም? ከመይ ጌርና ኢና ብዙሓት ቁጽሮም ክንገብሮም? እዚኣቶም 50,000 ውሕዱ ኢለኩም ነይረ ትማሊ። ካብኡ ንላዕሊ እውን ክኾኑ ይኽእሉ እዮም። ስለዚ ኣብቶም ተምሃሮ ናይ መጽሓፍ ቅዱስ ክዛረቡ ከለዉ ዝብልዎ ካብትን ካብትን ኣኪቦም 50 ሰብ እንተልዩካ ሓደ ኤጲስቆጶስ፣ 50 ክትውስኽ ከለኻ ካልኣይ ኤጲስቆጶስ፣ 150 ክትከውን ከለኻ ሳልሳይ ኤጲስቆጶስ፣ 200 ክትከውን ከለኻ ኣርባዕተ ኤጲስቆጶስ እናበልካ ትቕጽል። ሓደ ሰብ ክጓሲ ዝኽእል ክንደይ ዝኣኽሉ ሰባት እዮም ምስ በልካ፣ ክንድቲ ክጓስዮም ዝኽእል ብመጠን እናዓበየ ክኸይድ ከሎን ከምኡ እናገበርካ ኢኻ ትኸይድ። ስለዚ እቲ ብዙሕ ቁጽሪሲ ቃሕ ተበለካ ትውስኽ፣ ቃሕ ተዘይበለካ ኣይትውስኽን ዝኸውን ዓይነት ኣይኮነን። እግዚኣብሔር ኣምላኽ ይመስገን። ብድሕሪኡ ብኻልኣይ ደረጃ ንሪኦ ድማ ናይታ ደቡባዊት ገላትያ እያ ማለት እዩ። ትማሊ ጠቒስናዮ ኣሎና። እዚ ኣብ ግብረ ሃዋርያት ምዕራፍ 13 ቁጽሪ 1 ክሳዕ ምዕራፍ 14 ቁጽሪ 28 ዘሎ፣ ኣብ ወረዳ ገላትያ ጳውሎስን ባርናባስን ከይዶም ኣብቲ ቀዳማይ ሚስዮናዊ ጉዕዞኦም ዘገልገልዎን ዝሰበኽዎን ንርኢ ማለት እዩ። ብዙሕ ትእምርቲ ተኣምራት ከም ዝኾነ፣ ብዙሓት ሕሙማት ከም ዝሓወዩ ኣብኡ ኣብቲ ቃል ኣምላኽ ከይድና ንሪኦ። ዘገርም ተኣምራታት ኣብኡ ኣሎ። ብኸምዚ ዓይነት መገዲ እተን ማሕበራት ምስ ተተኽላ፣ እቶም ሃዋርያት ሽዑ ይነግረና ኣብቲ ምዕራፍ 14 ቁጽሪ 22 ክሳዕ 28 ዘሎ፣ ሽማግለታት ሓረይሎም፣ ብዙሕ ትቑጽሮም። ስለዚ እታ ናይ ኢየሩሳሌም ማሕበር ብዙሕ ዝቑጽሮም ነይሮምዋ። እታ ናይ ወረዳ ገላትያ እውን ከምኡ ብዙሕ ዝቑጽሮም እዮም ነይሮምዋ ማለት እዩ። ኣብ ቀዳማይ ጢሞቴዎስ ራብዓይ ምዕራፍ ከይድና ክንርኢ ከለና፣ ቁጽሪ 11 ክሳዕ 16 ዘሎ እቲ ሓሳብ፣ ብፍላይ ግን ቁጽሪ 14 ክንሪኦ ከለና፣ እምበኣርሲ፣ ኣብ ምዕራፍ 5 እየ ዘንብብ ዘለኹ። ምዕራፍ 4 ቁጽሪ 14፣ ነቲ ብትንቢትን ብምንባር ኢድ ሽማግለታትን እተዋሃበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። ጢሞቴዎስ ካብተን ማሕበራት ናይ ወረዳ ገላትያ ኣማኒ ሓደ እዩ ማለት እዩ። ስለዚ ምስ ጳውሎስ ክኸይድ ከሎ ኢዶም ኣንቢሮም ትንቢት እውን ተነቢዮም ጸልዮም ዝሰደድዎ ብዙሕ ዝቑጽሮም ሽማግለታት ከም ዝኾኑ ኣብዚ እውን ድሕሪ ነዊሕ ግዜ ሃዋርያ ጳውሎስ የዘክሮ ኣሎ። ደሓር ከይድና ክንርኢ ከለና ኣብቲ ግብረ ሃዋርያት ዓንተቦ ሕልፍ ዝበልናዮ ማለት እዩ፣ ከመይ ገሮም ከም ዘፋነዎ ግብረ ሃዋርያት ምዕራፍ 16 ቁጽሪ 1 ክሳዕ 3 ኣሎና። ብሳልሳይ ደረጃ ማሕበር ኤፌሶን ብዙሕ ዝቑጽሮም መራሕቲ እዮም ነይሮምዋ። ማሕበር ኤፌሶን ብኸመይ ከም እተሰረተት ኣብ ግብሪ ሃዋርያት ምዕራፍ 19 ቁጽሪ 1 ክሳዕ 41 ኣሎና። ብድሕሪኡ ኣብ ምዕራፍ 20 ቁጽሪ 31 ሃዋርያ ጳውሎስ ን3 ዓመት ምሉእ ከም ዝመሃሮም ነጊሩና ኣሎ። ነዚኣቶም ክዛረቦም ከሎ ኣብቲ ግብሪ ሃዋርያት ምዕራፍ 20 ቁጽሪ 17 ሽማግለታት ኢሉ ኣሎ። ብዙሕ ዝቑጽሮም ሽማግለታት ከም ዝጸውዐ ቃል ኣምላኻዊ ይነግረና። ኣብ መገዲ ክረኽብዎ ጸዊዕዎም ኣሎ። ደሓር ንዓቶም ውርድ ኢሉ ኣብ ቁጽሪ 28 ኤጲስቆጶሳት ኢልዎም ኣሎ። ብዙሕ ዝቑጽሮም እዮም ማለት እዩ። ስለዚ ንዳሕራይ ክንሪኦ ኢና። ኤጲስቆጶሳትን ሽማግለታትን ኢንተርቸንጀብሊ ንሓደ ኦፊስ ዝዛረቡ ከም ዝኾኑ ንርኢ ኣሎና ማለት እዩ። ኤጲስቆጶስ ካልእ፣ ሽማግለ ድማ ካልእ ከም ዘይኮነ ንሪኦ ኣሎና ኣብቲ ቃል እግዚኣብሔር ኣምላኽ። ንሕጂ ግና እቲ ብዙሕ ዝቑጽሮም ዝብል ሓሳብ ጥራሕ ሒዝና ክንከይድ ከለና፣ እቶም ዝተኸልወን ዘበሉ ማሕበራት ኣብ ኢድ ሓደ ሰብ ጥራይ ሕድሪ ዝሃብዎ ኣይንረክብን ኢና። ደሓር ኣብ ቀዳማይ ጢሞቴዎስ ምዕራፍ 3 ቁጽሪ 1 ክሳዕ 7 ዘሎ ክንሪኦ ከለና፣ ኤጲስቆጶስ እንታይ ክኸውን ከም ዝግብኦ ብቕዓቱ ነጊሩና። ኣብ ቀዳማይ ጢሞቴዎስ ምዕራፍ 5 ቁጽሪ 17 ክሳብ 22 ዘሎ ንርኣዮ። ከነውጽኦ እንተኽኢልና ነዚ ኩላትና ነውጻዮ። እቲ ጽሑፍ ኣብቲ ዝኽይድ ብዕራይ ኣይትእሰር ድማ ንዓያዪ ውዕለቱ ይግብኦ እዩ ይብል እሞ፣ ነቶም ጽቡቕ ዘገልግሉ ሽማግለታት ምናዳ፣ እታ ሽማግለታት ትብል ዘላ ንርኣያ። ኣብቲ ምዕራፍ 3 ኤጲስቆጶስ ኢልዎ። ሕጂ ንዓኣቶም ግን ሽማግለታት ኢሉ ይጽውዖም ኣሎ። ኢንተርቸንጀብሊ ንሓደ ኦፊስ ብኽልቲኡ ዓይነት ስም ይጽውዖ ከም ዘሎ ከነቕልበሉ ተመሊስና ክንሪኦ ኢና። ብዙሕ ዝቑጽሮም ከም ዝኾኑ ግን ንርኢ ኣሎና። ምናዳ ነቶም ብቓልን ብምህሮን ዝጽዕሩ ዕጽፊ ክብሪ ይግብኦም እዩ። ብናይ ሽማግለ ኸኣ ብምስክር ክልተ ወይ ሰለስተ እንተ ዘይኮይኑ ክሲ ኣይትቀበል። ሓንሳእ ምስ ሸምካዮ ዕላል ስለ ዝተዓለለ ስቕ ኢልካ ኣይተስተናግዶ። ብዛዕባኡ እንተ ብኸምዚ እንተ ብኸምቲ ሰባት ክዛረቡ ይኽእሉ እዮም። ካብ ምንታይ ተላዒሎም ከም ዝዛረቡ ድማ ኣይትፈልጥን። ብኣፍ ክልተ ወይ ከኣ ሰለስተ እዚ ነገር እዚ ሓቂ እዩ ኢሎም እንተ ደኣ መስኪሮምሉ፣ ነቲ ነገር ንምምርማር ሽዑ ኣስተናግዶ። ስለ ዝመስከሩ ጥራሕ እውን ኣይትቕበሎን ኢኻ። ከተጻሪ፣ ክትምርምር፣ ነቲ ሓሳብ ግና ትቕበሎ። ስለዚ ሓንሳእ ምስ ገበርካዮም ተኸላኸለሎም። ብዝኾነ ይኹን ዓይነት መገዲ ንዝመጽእ መጥቃዕቲ፣ ኣደዳ መጥቃዕቲ ምእንቲ ከይኮኑሲ፣ ብኽልተ ወይ ከኣ ብሰለስተ ዘይተረጋገጸ ዓይነት ክሲ ኣይትቀበል። ነቲኦም ሓጢኣት ዝገበሩ እውን እቶም ካልኦት ምእንቲ ክሓፍሩ ኣብ ቅድሚ ኩሉ ግንሓዮም። ከም ዝበደሉ እንተ ደኣ ተፈሊጡ ግን ኣብ ቅድሚ እቲ ህዝቢ ኩሉ እናሰምዐ ዝለፎም። እቲ ክንሪኦ ዘለኹ ብትሕቲኡ ዘሎ ተቐዳዲምካ ኸይፈረድካ፣ ሓንቲ እኳ በድልዎ ኸይገበርካን፣ እዚ ክትሕሉ ኣብ ቅድሚ ኣምላኽን ኣብ ቅድሚ ክርስቶስን፣ ኣብ ቅድሚ ክርስቶስ የሱስን ኣብ ቅድሚ እቶም ሕሩያት መላእኽትን ኣማሕጽነካ ኣለኹ። በዚ ብዝምልከት ሓደ መዓልቲ ኣብ ቅድሚ መላእኽቲ፣ ኣብ ቅድሚ ኣምላኽ፣ ኣብ ቅድሚ ክርስቶስ የሱስ ክትሕተት ኢኻ። ኣብ ቅድሚኦም ኣምሕለካ ኣለኹ። ብዘይ ኣድልዋ ግበሮ፣ ብዘይ ሻራ ግበሮ፣ ብዘይ ታህዋኽ ግበሮ። ኣምላኽ ርእዩን ኣጻርዩን ዓይነት ሓደ ነገር ከም ዝዛረብ ልክዕ ከምኡ ኾንካ ግበሮ ይብል። ቁጽሪ 22፣ ብታህዋኽ ኣብ ሓደ እኳ ኢድካ ኣይትንብር። ከመይ ጌርና ኢና ንሸይም ኢልኩም ገሊኹም መዓስ ኢኹም ትማል ትሓትኒ። ቀልጢፍካ ብታህዋኽ ክትሸይም ወይ ኦርዴን ክትገብር ኢልካ ኢድካ ኣይተንብር። ምኽንያቱ ኣብቲ ሓጢኣቱ ተኻፋሊ ኢኻ እዩ ዝብል ዘሎ። ነቕልበሉ። ኣብ ሓጢኣት ካልኦት እውን ኣይትጸንበር፣ ንርእስኻ ብንጽህና ሓሉ። ክሳዕ እቲ መጨረሻ ዘሎ ብዛዕባኡ ከመይ ጌርካ ክሽየም ከም ዝግብኦ ኤጲስቆጶስ ወይ ከዓ ሽማግለ እዩ ዝዛረብ ማለት እዩ። ስለዚ ብዙሕ ዝቑጽሮም እዮም። እቲ ሸይሞካ ኣለኹ ኢሉ ኢዱ ዘንብር፣ ኣምላኽ ዝጸውዖም ሰባት ኣብኡ እንተንበረ፣ ኣብ ቅድሚ እግዚኣብሔር ኣምላኽ ወልዳን ክበሃል እዩ። ኣምላኽ ንዘይጸውዖምን ንዘይበቕዑን ሰባት እንተሾመ፣ ኣብቲ ውድቀቶም ኩሉ ንሱ እውን ተሓታቲ እዩ ማለት እዩ። ፌል ጌርካኒ ኢኻ ንስኻ ክብሎም እዩ እግዚኣብሔር። ብዙሕ ዝቑጽሮም ከም ዝኾኑ እዚ ድሕሪ ምርኣይ እምበኣር፣ ብራብዓይ መሪሕነት ማሕበራት ደሴት ቅሬጥስ። ብዛዕባ እዚኣ ትማሊ እውን ጥቕስ ኣቢለ ኣለኹ። እቲ ደሴት እዚ 270 ማይል ዝምንውሑ እዩ። 50 ማይል ድማ ዝስፍሓቱ እዩ እቲ ደሴት ክንሪኦ ከለና ማለት እዩ። ኣብዚ ደሴት እዚ ካብ 90 ክሳዕ 120 ዝኣኽላ ከተማታት ከም ዝነበራ እዩ ዝንገር። ኣብዚኣቶም ሕጂ ኣብ ከከተማኡ ሽማግለታት ክትሸይም ኢሉ ንቲቶስ ከም ዝኣዘዞ ንርኢ ኣለና። ብዙሕ ዝቑጽሮም ኣብ ከከተማኡ ሽማግለታት፣ ኣብ ከከተማኡ ሽማግለ ኣይበሎን። ብዙሕ ኣብ ነፍሲ ወከፍ ከተማ ብዙሓት ሽማግለታት እዩ ዝብሎ ዘሎ። ብዙሕ ቁጽሪ መሪሕነት ማሕበር ፊልጲ ንርኢ። ኣብ ግብሪ ሃዋርያት ምዕራፍ 16 ቁጽሪ 12 ክሳዕ 4 ዘሎ ማሕበር ፊልጲ ከመይ ኢላ ከም እተሰረተት ኣብኡ ተዘንትዩልና ኣሎ። ብኸመይ ዝኣመሰለ ምስ ጳውሎስ ዝቐረበ ርኽክብ ዝነበራ ማሕበር ከም ዝኾነት ድማ ኣብ መልእኽቲ ፊልጲ ተነጊሩና ኣሎ። ንጳውሎስ እምንቲ ማሕበር ካብ ኩለን እተን ዝተኸለን ማሕበር ፊልጲ እያ። ንሳ ንገዛእ ርእሳ 10 ዓመት ረሲዓቶ። ማለት ካብቲ ናይ ኣገልግሎቱ ዘመን ሓደ ሲሶ ጠሊማቶ። እታ እምንቲ ዝበሃል፣ እቲ እሙን ዝበሃል ሲ two third faithful እንተ ደኣ ኮይኑልካ ሲ ጽቡቕ እዩ ማለት እዩ። ስለዚ ዲስኣፖይንት ኣይትኹኑ። The most faithful ትበሃል ማሕበር ንሳ እያ። ኣብኣ ከገልግል ከሎ ጥራሕ ደይኮነስ ናብተን ካልኦት ማሕበራት ከይዱ ከገልግል ከሎ እውን ከመይ ከም ዘሎ ሃለዋቱ እናፈለጠት ሓገዝ ትሰደሉ ማሕበር እያ። ኣብቲ ፊልጵ ምዕራፍ 4 ተነጊሩና ኣሎ። ደሓር ከይድና ክንሪኦ ከለና ግና ከምዚ ኢልዎም ኣሎ ኣብ ፊልጲ ምዕራፍ 4 ቁጽሪ 10፣ ደጊም ክትሓስቡለይ ሓድሽ ህይወት ሕጂ ስለ ዝረኸብኩም፣ ሪቫይቭድ ኮይኖም ከም ብሓድሽ ክሓስብሉ፣ ዳግማይ ክትሓስቡለይ ከም ብሓድሽ ሪቫይቭድ ስለ ዝኾንኩም፣ እተን ዓመታት ክንደይ ከም ዝኾና፣ ከምዚ እተን ዝገደፍዎን ኩለን ከይድና ክንሪአን ከለና ክሳብ 10 ዓመት እየን ማለት እዩ። ድሕሪ 10 ዓመት ሲ ካብ ድቃሶም ከም ዝባረበሩ፣ ኣንታ ሃዋርያ ጳውሎስ እኮ ኣገልጊሉና ነይሩ እዩ። ኣበይ ኮን ይህሉ? ብህይወት ዶ ኮን ይህሉ ኸውን? ክሓቱ ጀሚሮም። ኣብ ሮሜ ተኣሲሩ ኣሎ ኢሎምዎ። ሽዑ ገንዘብ ኣኪቦም ብሰብ ገሮም ሰዲዶምሉ ማለት እዩ። ብዛዕባ እዛ ማሕበር እዚኣ ክነግረና ከሎ ኣብ ፊልጵ ምዕራፍ 1 ቁጽሪ 1፣ ናብ ቅዱሳን ምስ ኤጲስቆጶሳትን ዲያቆናትን ኢሉ፣ እቶም ዲያቆናት ብዙሕ ዝቑጽሮም፣ እቶም ኤጲስቆጶሳት እውን ብዙሕ ዝቑጽሮም ከም ዝኾኑ ቃል ኣምላኽ ነጊሩና ኣሎ። ብሻድሻይ ማሕበር ተሰሎንቄ። ተሰሎንቄ ከመይ ገይራ እታ ማሕበር ከም ዝተሰረተት ኣብ ግብሪ ሃዋርያት ምዕራፍ 17 ቁጽሪ 1 ክሳዕ 10 ኣሎና። ንዑ ናብቲ እንዳኸድኩ ዘተሓሕዘልኩም ዘለኹ፣ እቲ መጽሓፍ ቅዱስ ከምዚ ዝተተሓሓዘ እዩ። እቲ ሓደ ተዘይተረዲእካዮ ኣብቲ ሓደ ጥፉእ ኢኻ ትኸውን። ስቕ ኢሉ ኣይኮነን ተጻሒፉ። መዓስ ከም ዝተጀመረት፣ ስለዚ ክነጽንዖ ከለና ነቲ ኣብቲ ሂስትሪ እዩ ከይድና ንርእዮ ማለት እዩ። ንትንቢት ኢሳይያስ ክነጽንዕ ከለና ቀዳማይ ነገስት፣ ካልኣይ ነገስት፣ ቀዳማይ ዜና፣ ካልኣይ ዜና ከነጽንዕ ከለና ምስቲ ሂስትሪ ከምዚ ይተሓሓዘልና እሞ ንጹር ሓሳብ ንወስድ። ናብ 60 ዓመት ዝቃረብ እዩ ኢሳይያስ ተነቢዩ። ናይ 1 ዓመት 2 ዓመት ጽሕፍ ከም ዝድርሰት ዝጸሓፍ ኣይኮነ፣ ጽሕፍ ጽሕፍ ኣቢሎ። እቲ ዝተነበየ ዓመታት 60 ዓመት ዝቃረብ ዓመታት እዩ። ኣርባዕተ ነገስታት እዮም ተቐያይሮም። ስለዚ ምስቲ ሂስትሪ እዩ ከነተሓሕዞ ከለና፣ እቲ ትሕዝትኡ ድማ ብሩህ እናኾነልና ይኸይድ። እግዚኣብሔር ኣምላኽ መስገን። ስለዚ ኣብ ግብሪ ሃዋርያት ምዕራፍ 17 ተጀሚራ፣ ደሓር ኣብ ቀዳማይ ተሰሎንቄ ሓምሻይ ምዕራፍ ቁጽሪ 12 ክሳዕ 15 ዘሎ ክንሪኦ ከለና፣ ግናኸ ኣቱም ኣሕዋትና፣ ነቶም ኣባኻትኩም ዝጽዕሩን ብጎይታ እውን ዝመርሑኹምን ዝምዕዱኹምን ክትፈልጥዎም ንልምነኩም ኣሎና። ዝጽዕሩ፣ ዝመርሑኹም፣ ዝምዕዱኹም ብዙሓት እዮም። ክሳዕ ኣብዚ ይኣኽለና መስለኒ። ኣብ ናይ ዕብራውያን ክንርኢ ንኽእል ኢና። ብድሕሪ እውን እቶም ዝተበተኑ ኣይሁዳውያን ኣብ ያዕቆብ እውን ክንርኢ ንኽእል ኢና። ብዙሓት ከም ዝኾኑ ንሽማግለታት ማሕበር ይንገሮም ኢሉና ኣሎ ብዛዕባ እቲ ዝሓመመ። ንሳቶም ድማ መጺኦም ብስም እግዚኣብሔር ዘይቲ እናለኸዩ ኣእዳዎም ኣንቢሮም ይጸልዩሉ ኢሉና ኣሎ። እምበኣር እቲ ብሳልሳይ ደረጃ ክንሪኦ ዝግባእ ብዛዕባ እቲ እታ ማሕበር ክትህልዋ ዝግባእ ቅርጺ። ኣብ ሓደ ከተማ ሓንቲ ማሕበር ምስ በልና፣ ኤጲስቆጶሳት፣ ዲያቆናት፣ ቅዱሳን ክህልዋ ኣለዎም ምስ በልና፣ እቶም ሽማግለታት ወይ ከዓ ኤጲስቆጶሳት ብዙሓት ክኾኑ ኣለዎም። ስለዚ እዚ ምስቲ ፓስቶሪያል ሊደርሺፕ ዝበሃል ንሪኦ ዘለና ፊት ንፊት ዝዋቓዕ ኮይኑ ንረኽቦ ማለት ኣበይ ኣሎ እቲ ሞዴል፣ ቢብሊካል ሞዴል ምስኡ ፊት ዝገብር ኢልና ክንርኢ ጽቡቕ እዩ። ንፋስ ብዝነፈሰ ስቕ ኢልና እንተዘይከድና፣ ናብቲ መጽሓፍ እንተተመለስና መመሊስና፣ let's come back ናብቲ መጽሓፍ። እሞ በቲ መጽሓፍ ተሰፊሩ ዘይሓለፈ ዘበለ ንቐይሮ። ብኡ ተሰፊሩ ዝሓለፈ ዘበለ ድማ ነማዕብሎ። እምበኣር እቲ ብዙሕ ቁጽሮም ዘድልየሉ ዋና ምኽንያት ሓደ፣ እታ ማሕበር ከይትስሕት ይሕልዋ። ዝኾነ ይኹን ኣምላኽ ዝጸውዖን ዝቐብኦን ኣገልጋሊ ንኻልእ ተሓታቲ ኸይኮነ፣ ኣምላኽ ሂቡንን ገሊጹለይን እናበለ ክምህር መጽሓፍ ቅዱስ ኣይፈቅድን እዩ። ሃዋርያ ጳውሎስ ብዛዕባ እዚ ጉዳይ እዚ ኣመልኪቱ ንቅዱሳን ቆሮንጦስ ከምዚ ክብል ጽሒፉሎም ኣሎ፣ ነቢያት ድማ ክልተ ወይ ሰለስተ ኮይኖም ይዛረቡ፣ እቶም ካልኦት እውን፣ መን ካልኦት? ካልኦት ነቢያት ይመርምሩ። ስለዚ ኣብ ሓንቲ ማሕበር ሓደ ነቢ ጥራሕ ዘይኮነስ፣ ቅድም ቅድም ነቢያት ክንበዩ ፈቒዱ ኣሎ። ኣብ ሓደ ጉባኤ ክልተ ወይ ሰለስተ፣ 20 ሰብ መልእኽቲ ስለ ዝመጸሎም፣ 20ኦም ናብ መድረኽ ወጺኦም ኣይዛረቡን እዮም። ክልተ ወይ ሰለስተ ይዛረቡ ኢሉ ቃል ኣምላኽ ሊሚት ገይሩሉ ኣሎ። ካብኡ ንላዕሊ ምግላጽ እንተመጸሎም ከ እሞ ደሓር እንተተረፈና ኸ? እቲ ምግላጽ ዝህብ እግዚኣብሔር ንሱ ድማ እዩ ነዚ ጽሒፍዎ። ስለዚ ብኻልኦት ዝመጽእ ኣሎ በረኸት እንተ ደኣ ኮይኑ፣ ካብቶም ኣቐዲሙ ዝገለጸሎም ሰለስተ መሊሱ ንዓኣቶም ክቦም እዩ። ትንቢት መጺልካ እሞ ከይተዛረብካ ስቕ በል። ኮፍ ኢልካ ከለኻ ካልእ ሰብ ቦግ ኣቢሉ ክዛረቦ ከሎ ክትሰምዕ ኢኻ። እግዚኣብሔር ንህዝቡ ክብሎ ዝደለየ ከየመሓላለፎ ኣይከይድን እዩ። ስለዚ ንቤት ኣምላኽ ካብ ኣምላኽ ንላዕሊ ሓለይቲ ኮይንና ኪንኡ ዓይነት ክንከይድ ኢልና እንተዘይሓሰብና ጽቡቕ እዩ። እምበኣር ብኸምዚ ክንሪኦ ከለና፣ ካልኦት ነቢያት እንተሃለዉ ኸ ደኣ መንታ ክገብሩ እዮም? ስቕ ኢሎም ይመርምሩ። እቲ ሰብ ክስሕት ስለ ዝኽእል፣ ትዛረብ ዘሎ ነቢ ምስ ዝስሕት፣ እዛ ዘምጻእካያ ምግላጽ እዚኣ ካብ ኣምላኽ ኣይኮነትን ኢሎም ደው የብልዎ ኢልና። እሞ ኣምላኽ እንድዩ ዝህበኒ ዘሎ፣ ኣብቲ ውሽጠይስ ይነደኒ እንድዩ ዘሎ ብሉና። ኣይትትኮስን ኢኻ። ይብለና ኣሎ ቃል እግዚኣብሔር ኣምላኽ። ኣምላኽሲ ናይ ሰላም እምበር ናይ ዝርግርግ ኣምላኽ ኣይኮነን እሞ፣ እቶም መናፍስቲ ነቢያት ነቶም ነቢያት ይግዝእዎም እዮም። ስቕ ክትብል ተደሊኻስ ትኽእል ኢኻ። እቲ መልእኽቲ ሒዙ ኣባኻ መጺኡ ዘሎ ብኣገባብ ክትገብሮ ዝግዛእ እዩ። ብዙሕ ነገር ገርና ኢና። ካብቶም ኣዝዮም ውዑያት ኣክሮባት ዝገብሩ፣ ጠንቀላዕላዕ ዝብሉ፣ ብዙሕ ዝገብሩ ዓይነት ብመንፈስ ነዲድና ኢሎም ሓደ እየ ኣነ። ግን ከምኡ ኢልካ ኣይትነብርን ኢኻ። ትዓቢ፣ ትበስል፣ እቲ ዝስምዓካ ስምዒት ጥራሕ ክትገብር ትደሊ፣ እቲ መጀመርታ፣ ዳሕራይ ድማ ወለዶ እውን ትጥምት፣ መገዲ ከተትሕዝ፣ ስለዚ ነቲ ቃል ኣምላኽ እናተቐየድካ፣ እናተቐየድካ፣ እናተቐየድካ በቲ ቃል እግዚኣብሔር ኣምላኽ ትኸይድ ማለት እዩ። ስለዚ እቶም ነቢያት እኳ እንተኾነ ክንበዩ ከለውሲ ስቕ ኢሎም ምእንቲ ከይጸድፉ፣ ገብርኤል እዩ መጺኡ ተዛሪቡኒ ኢሉ መሓመድ። መልኣኽ ተዛሪብዎ ክኸውን ይኽእል እዩ። ግን ኣየናይ መልኣኽ? ኣየናይ መልኣኽ? ገሊጹለይ እዩ ኢሉ ባሁላ፣ እቲ ወዲ ኢራን፣ እቲ በሃይ ዝመስረተ። መን ገሊጹልካ? ኣየናይ ኣምላኽ? ናበየነይቲ ማሕበር ክኸይድ ኢለ ምስ ሓተትክዎ ንኣምላኽሲ፣ ኩለን ጥዑያት ኣይኮናን፣ ኣነ ሓድሽ ረቨለሽን ክህበካ እየ ኢሉኒ ኢሉ ዮሴፍ ስሚዝ፣ ሞርሞን ዝመስረተ መርሓ ክኸውን ሕጂ ኸይድ ኣሎ። Who knows? ከምቲ ንሳቶም ዝብልዎ፣ ከምቲ እምነቶም፣ ሰበይቲ እንተዘይተመርዕያን እንተዘይተወሊዳን ኣይትድሕንን እያ እዮም ዝብሉ። ሓደ ሰብኣይ ብዙሓት ኣንስቲ ክምርዖ ኣለዎ። ሕጊ ናይዛ ዓዲ ኣጽኒዑ ሒዝዎም እዩ እምበር፣ ከምኡ እዮም ዝብሉ። እቲ ናቱ እምነት ኣብቲ ዋይት ሃውስ ምስ ኣተወ ክንደየናይ ንዕኡ ዓይነት ፑሽ ክገብር፣ ሌጂቲማይዝ ክገብር ንዕኡ እንታይ ኢፈርት ኮን ይገብር ኸውን? እንድዒ። ብዝኾነ ይኹን ናብቲ ሓሳብና ክንቅጽል እግዚኣብሔር ኣምላኽ ይመስገን። ስለ ዝኾነ ይኹን ኣምላኽ ዝጸውዖ ውህበት ዝሃቦን ኣገልጋሊ ንበይኑ ከገልግልን ናይ ገዛእ ርእሱ ምግላጽ ንኻልኦት ተሓታቲ ወይ ንፍልጠት ካልኦት መምሃራን ዝግዛእ ከይኮነን ከገልግል ኣይኽእልን እዩ። ክምርመር ፍቓደኛ ክኸውን ኣለዎ። እተን ኦርጋናይዝድ ዝኾና ቸርችታት ናይታ ናህና ዶክትሪን እዚ እዩ ኢለን ዝብልኦ ኣለወን፣ ከም ናይ በዓል ካቶሊክ፣ ከም ናይ በዓል ኦርቶዶክስ። ናይቶም ወንጌላውያን ዓይነት እንተ ደኣ ኮይኑ ድማ መጽሓፍ ቅዱስ ከመይ ጌርካ ከም ዝጽናዕ ምስ ተፈበለ፣ ድሕሪኡ ክሪቲሲዝም ኣሎ። ኮንስትራክቲቭ ዝኾነ ዓይነት ክሪቲሲዝም ክኸውን ይኽእል። በዝን በዝን ስሒትካ ኢኻ። ሓንሳእ ከምኡ ምስ በልካ፣ እቲ ኣገልግሎትካ ከም መሊሱ ከም ዘየዳግም፣ ከም ዘይትስእ ዓይነት ሒቑኡ ዝሰብር ክኸውን ይኽእል እዩ እቲ ክሪቲሲዝም። ከምኡ ከይኮነ ከሎ ገና ተሳጢሕኻ ንኻልኦት ንኣደዳ መውቃዕትን ከይኮንካ ከለኻ፣ ጽላል ዝኾነካ ናትካ ቲም ኣካውንተብል ትኾነሉ። እሞ ድማ እዚ ትኽክል ኣይኮነን ክብለካ ከሎ ፍሬኖ ትሕዝ፣ ተሃንዲድካ ከይትኸይድ ዓይነት ዝገብር ኣድላይ እዩ። ኩላትና መምሃራን ኣይንኹን ኢሉና ኣሎ ያዕቆብ ምዕራፍ 3 ቁጽሪ 1። ዝገደደ ፍርዲ ንቕበል ኢና ኢሉ። እቲ ንቓል እግዚኣብሔር ኣምላኽ ብትኽክል ዘይመሃሮ ሰብ፣ ንዑ ድማ ዘይገበሮ ኣብ መንግስቲ ኣምላኽ ንእሽቶ ክበሃል እዩ ኢሉና ማቴዎስ ምዕራፍ 5። ቁጽሪ 17፣ ንሕጊ ኾነ ወይስ ንነቢያት ክፍጽሞም እምበር ክስዕሮም ዝመጻእኩ ኣይምሰልኩም። ሰማይን ምድርን ክሳዕ ዝሓልፍ፣ ኩሉ ክሳዕ ዝፍጸም ካብ ሕግስ የውጣ ወይስ ሓንቲ ሕንጣጥ ከም ዘይትሓልፍ ብሓቂ እብለኩም ኣለኹ። እምበኣርሲ ካብዘን ንኣሽቱ ትእዛዛት ሓንቲ ዝሰዓረ፣ ከምኡ እውን ንሰብ ዝመሃረ ኣብ መንግስተ ሰማያት ንእሽቶ ክበሃል እዩ ይብለና ቃል እግዚኣብሔር። ስለዚ ከምኡ ምእንቲ ከይንኸውንሲ፣ ከሎ ጋና ዘቕንዑና ዓይነት ሰባት የድልዩና እዮም ማለት እዩ። እቲ ካልኣይ ነጥቢ ብዙሓት ዘድልየና ዋና ምኽንያት ድማ እታ ማሕበር ሚዛና ከይትስሕት ይዕቅባ። ሓደ ሰብ ብዘይልክዕ ስልጣን ወሲዱ ንሰበኻ ማሕበር ክርስቶስ ክመርሓ ከሎ መብዛሕትኡ ግዜ በቲ ዝወደቐ ርኹስ ትምኒት ስጋኡ ተደሪኹ ኣብ ልዕሊ እቲ መጓሰ ኣምላኽ እዩ ዝጉይተት። መብዛሕትኡ እዋን ድማ ኣብ ምስ ኩሉ ምኽሪ ኣምላኽ ዘይላገብ ትምህርትን ተግባርን ኣትኲሩ እናመሃረ ነቲ ህዝቢ ኣምላኽ ካብ መጽሓፍ ቅዱሳዊ ትምህርትን ተግባራትን ናብ ስሕተት የህትፎ። ኣብ ሓድሽ ኪዳን ብዙሓት በብዓይነቶም ውህበታት ኣገልግሎት ንማሕበር ክርስቶስ ከም እተዋሃብዋ ብግልጺ ተነጊሩና ኣሎ። ስለዚ ከመይ ገይሩ ምስኣታቶም ከቋሪኑ ክሰርሕ ከም ዘለዎ ክፈልጥ ይግባእ ማለት እዩ።